ርእዮም። እግዚኣብሄር ልዑል እዩ እሞ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጎይታየ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጎይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ እውን ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ፣ ይዝልፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ጥዑም ምዃኑ። ጥዑም ምዃኑ ክሰምዑ እዮም። ከምኡ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሄር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብቲ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዌኹ፣ ድምጸይ ናብ እግዚኣብሄር እምህልል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ከኣ ኣብ ቅድሚኡ ይነግር። መፈንጠራ ኣብ ውሽጢ ምስ ማህመነ መንገደይ ፈለጥኩ። ካብታ ዝሓልፈላ መንገዲ መፈንጠራ ሓብኡለይ። ኣብ የማን ጠመትኩ እሞ ንርኤኹ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ነፍሰይ ግዲ ትገብረላ የልቦን። ወእግዚኣብሄረይ፣ ወእግዚኣብሄረይ ኣባኻ ኣእዌኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እኳ እንተኸድኩ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱሲ ነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። ጉድ። ኣቤል። ኣቤል። Praise the Lord, for a psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and binds all of their fractures. He numbers the multitudes of stars and calls them by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin this song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor he will be well blessed with the legs of a man. The Lord will take pleasure in those who fear him and in those who hope in his mercy. Hallelujah. ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ። ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምእሳው ዘምሩሉ፣ ንኣምላኽና ውዳሴ ብመስቁን ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ፣ ንጸጉኡ እውን ዝጽበዩ ይሕጎስ። መሃርሃር መዓጽኹ ኣጽኒዑ፣ ንደቅኺ ኣብ ማእኸልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሄር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓመኹሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ። ነፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከም ዝኸቶ ኣይገበረሎም፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow, and the waters shall flow. He declares his word to Jacob, his ordinances and judgments to Israel. He has not done so with every nation, and he has not revealed to them his judgments. Amen. Hallelujah. ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ፣ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። እታ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ ምሓረንን ኣድሕነንን እናበልኪ ተማሕጸኒ። ኣሜን። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ እቲ ዓለም እዚ ኸኣ ናይ ዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። ግናኸኒ እቲ ጽዩፍን ዝኾነ ተግባርኪ፣ እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራትኪ ሓጢኣት ተሰጢሕኪ፣ ኣብ ሸለልትነትን ክዳን ስጋኺ ኮለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኽና፣ ኦ ክርስቶስ ኣምላኽና፣ በቲ ኣዝዩ ዘፍርህ ፍርድኻ ንሰግድ፣ ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸባርቃዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስን ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቅረጽ ኣብነት ብምውሳድ ብኣፍልበይ እናተወቃዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘንዎ ዘሎ። O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are capable, compassionate, and helpful Mother, the barrier of the fountain of life, my King and my God, Jesus Christ, my hope. ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ብእዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ እሞ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ የዘንቱ። ሰናይ። ክንደይ? Gift him. Gift him. Holy, holy. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and the Son, and the Holy Spirit, now and ever, and unto the ages of the ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people, heal them for the sake of your name, holy name. Our fathers and brethren who have fallen asleep, O Lord, repose their souls. O you who are without sin, Lord, have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and the triple holiness. Lord, have mercy, Lord, have mercy, Lord, bless us. Amen. ምለስዋ ኣባ ነውሩ። ምለስዋ ቁሩብ። ውዳሴ ስሉስ ቅዱስ። ኦኬ፣ እሺ፣ ቀጽል። ውዳሴ ስሉስ ቅዱስ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ተቐበለልና። ክብሪ ምስጋና ፍጹም መዓርግ ንዓኻ ይግባእ። ኣሜን። ኦ ጐይታ መሓረና። ኦ ጐይታ መሓረና። ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ዝኾንኪ ሰላም፣ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከረና። ኣሜን። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልድ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይ ብእኡ ግና ኣብዚ ምድሪ ዘሎ ይኹን ኣብ ሰማይ ኣብ ዘሎ ምእማን ዝተፈጥረ የልቦን። ምእንታና፣ ምእንቲ ምድሓና ኣብ ሰማይ ዝወረደ መንፈስ ቅዱስ ኣብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ህያዋን ምዉታን ክፈርድ ክመጽእ እዩ። መንግስቱ መወዳእታ የብሉን። ጎይታ መሕየዊ ዝኾነ ካብ ኣብ ሰረጸ መንፈስ ቅዱስ ኣምን። ምስ ኣብን ወልድን መንፈስ ቅዱስን ንሰግደሉ ነመስግኖ። ንሱ ኸኣ ኣብ ነቢያት ሓዲሩ ዝተናገረ እዩ። እስከ ወዲኣት። ብሓደ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ክመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። Holy, holy, holy Lord of Sabaoth, heaven and earth are full of your glory and honor. Have mercy on us, O God the Father, the Pantocrator, O Holy Trinity, have mercy on us. O Lord God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which have committed willingly, and those which we have committed unwillingly, those which we have committed knowingly, and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. ከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ፣ ምልእተ ጸጋ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት ኣቦ፣ እሺ። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጠእናዮ፣ ንስኻ ርህሩህ መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውንኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ፣ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሊጦን ናይ ረቡዕ። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ህያውነትካ ይገለጽ። ኦ ጐይታ፣ ካብ ኵሉ እኩይን ስሕተትን ሓልወና። ከምቲ ዝተዛረብካዮ ተቐበለና፣ ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ ትሰምዓና ንስኻ ኢኻ። ድኻምና ትጸውር፣ ሓጢኣትና እትዕገስ ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ ምሳና እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኵሉ ግዜ ኄር ወዲ ኣብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኵሉ ሳዕ ኣብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ብብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኵሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነገርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። እንተ ከናፍሪሃ ለሰዐማከ። እግዚኦ ተሣሃለነ። እንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተሰማዕከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በኣጽርዕት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቀ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኣንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪ ዘንበ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸጹከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መታሕቲከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥምቀ ስምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤተ አመሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ ቡርክት ኣንቲ ማርያም ቡርክት ኣንቲ ማርያም ሰናይት ኣንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም። ኤሎሄ ኤሎሄ ዘዓመጽእ በጽራሕከ ተማኅፀነ ምህላነ ስማዕ ኣምላክነ። እግዚአብሔር አብ አኃዜ ኩሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰምዕ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ። ብርሃነ ወፈኑ ሣህልከ ላዕሌነ። እስመ ዘእምኀቤከ ውእቱ ሣህልነ። ሃሌሉያ መሐረነ አብ መሐሪ። ወተሣሃለ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ ይጼውዑከ በጽድቅ። ሰማይ ወምድር። ከሃሊ ዘውስተ ዐደኖ። ዘውስተ ዐደኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሣህሉ። ሃሌሉ ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ ለክርስቶስ ለእግዚአ ኵሉ። ሃሌሉያ ሃሌ ሃሌሉያ። መኑ ተስፋየ። አኮ። እግዚአብሔር ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚአ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። እግዚእ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ፣ ናስተምህሮ። ጻድቅ እስመ ጽድቅ ቃሉ። ዘይክል ኵሎ ኣልቦ ዘይሰኣኖ። ኣምላክነ ደያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ኣልቦ ዘይሰኣኖ። ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ። ወሚጥማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር። ጸሊ በእንቲአነ ሐረዶ ወገመዶ ወዘረቡ ሥጋሁ ከመ ሐነድ ወወስድዎ ኀበ ሰብአ ነገሥት በገጸ ምድር። አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ ኣባ ኤልሳዕ በረከትከ በእንተ ሰላማ ለቅድስት ቤተ ክርስቲያን ኣባ ባርከኒ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ማኅሌት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለሙ ለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ መሐረነ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል ሩፋኤል መሃረነ ክርስቶስ። በእንተ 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 መላእክት መሃረነ ክርስቶስ። በእንተ መላእክት መሃረነ በእንተ መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ ነቢያት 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 መሃረነ ክርስቶስ። በእንተ ዮሐንስ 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 መሃረነ ክርስቶስ። በእንተ ሐዋርያት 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 መሃረነ ክርስቶስ። በእንተ ሰማዕታት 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 መሃረነ ክርስቶስ። በእንተ ጻድቃን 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 መሃረነ ክርስቶስ። በእንተ ሰንበት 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 መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ወልድኪ ሳህሎ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እመ ከሥርነ። እግዚኦ ኣውርድ ምሕረተከ በላዕሌነ። እግዚኦ ኣቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ ነፍሳተ ኣግብርቲከ ወኣእማቲከ ኩሎም ክርስቶሳውያን። እግዚኦ ኣዕርግ። ነፍሰ ኣቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ጸብቐልና። ተማህለልናዮ ምህለላ ኣምላኽና እስኻ ትሰምዖ እስኻ ትቕበሎ ግበረልና። ኣውደ ዓመትና ባርኸልና ቀድሰልና። ብርሃነ ልደትካ ብደሓነ ሰላም ከም ዘብጻሕኻና ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። እስኻ እትውለደሉን እስኻ እተዕርፈሉን ልቢ ዓድለና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ድማ ሰላም ሃበና። ቅዱስ እግዚኣብሔር ኣምላኽና፣ እዚ ኣቲናዮ ዘለና ዘመን ድማ ናይ ምሕረት ናይ ሰላም፣ ብፍቓድካ እንጓዓዘሉ፣ ብሓሳብካ እንኸደሉ፣ ንዓኻ እንእዘዘሉ፣ ዘጉደልናዮ እንምልኣሉ ዓመት ግበረልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ንዘለዉ ድማ መሰረ ፍጠረሎም፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እምተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ኣስተርየልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብሩክ እግዚኣብሔር ኣብ ኣዚ ኩሉ ዓለም ኣምላክ ወብሩክ መንፈስ ቅዱስ ጰራቅሊጦስ መጽንዒ መንጽሒ ኩልና። ኦ ሥሉስ ቅዱስ መሐረነ። ኦ ሥሉስ ቅዱስ መሐረነ። ኦ ሥሉስ ቅዱስ ተሣሃለነ። ቦአ መልአክ ኀቤሃ ወይቤላ ተፈሥሒ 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 ኦ ማርያም ምልእተ ጸጋ። እግዚአብሔር ምስሌኪ። ብሊ ወሰአሊ ኀበ ፍቁር ወልድኪ። ከመ ይስረይ ለነ ኃጣውኢነ። ስብሐት ወክብር ለሥሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ንኣታትኩም ግና ዝርእያ ኣዒንትኹምን ዝሰምዓ ኣእዛንኩምን ብፁዓን እየን ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋን ለሰሚዐ ወንጌል ቅዱስ። አንቀጽ እንተ እግዚአብሔር ጻድቃን ይበውኡ ወውስቴታ እገኒ ለከ እግዚኦ እስመ ሰማዕከኒ። ዘአንቀጽ እንተ እግዚአብሔር ጻድቃን ይበውኡ ውስቴታ እገኒ ለከ እግዚኦ እስመ ሰማዕከኒ። ዘአንቀጽ እንተ እግዚአብሔር ጻድቃን ይበውኡ ውስቴታ እገኒ ለከ እግዚኦ እስመ ሰማዕከኒ። አንቀጽ እንተ እግዚአብሔር ጻድቃን ይበውኡ ውስቴታ እገኒ ለከ እግዚኦ እስመ ሰማዕከኒ። ዘአንቀጽ እንተ እግዚአብሔር ጻድቃን ይበውኡ ውስቴታ እገኒ ለከ እግዚኦ እስመ ሰማዕከኒ። ዘአንቀጽ እንተ እግዚአብሔር ጻድቃን ይበውኡ ውስቴታ እገኒ ለከ እግዚኦ እስመ ሰማዕከኒ። ሃሌ ሃሌሉያ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ አማን ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ምሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ካብ ምሕረትካ እምበር ከም በደልና ኣይትኺደና። እቲ ዝንበብ ቃልካ ድማ ንዓና እሞ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስተ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ወንጌል ማቴዎስ ምዕራፍ 7 ካብ ፍቕዲ 12 ክሳብ 18። እምበኣርሲ ኦሪትን ነቢያትን እዚ እዩ እሞ፣ ከምቲ ሰብ ክገብሩልኩም እትደልይዎ ዘበለ ኹሉ፣ ንስኻትኩም እውን ከምኡ ግበሩሎም። እታ ናብ ጥፍኣት እትወስድ ደገ ርሕብቲ፣ መንገዳ እውን ገፊሕ እዩ። እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መንገዳ እውን ቀጣን እያ። እቶም ዝረኽብዋ ኸኣ ሒደት እዮም እሞ፣ በታ ጸባብ ደገ እተዉ። ካብ ነቢያት ሓሶት ተጠንቀቑ። ብውሽጦም ዝምንጥሉ ተዃሉ ክንሶምሲ ክዳን ኣባጊዕ ተኸዲኖም እዮም ዝመጹኹም። ብፍሪኦም ከተለልይዎም ኢኹም። ካብ እሾኽዶ ወይኒ ይቕንጠብ፣ ካብ ተኾርባስ በለስ? ከምኡኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከኣ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ከተለልይዎም ኢኹም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ፣ የሀሉ ምስለ ምስለ ኩልክሙ ህዝበ ክርስቲያን። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። ይደሉ። ነፍስናን ዝኾንካን ዘይትልወትና ኻና ኣብ መሰረት ጥበባትን ዓቃቢ ኣልባብናን ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ እንትፋት ተወፈየ ናይ ጥሰ መስቀል ወድኻ ድሓንካዮ። ብዘይጠፍእ ክሓድስካ ኣብ ትእዛዝካ ድማ ስሕተታት ጠፍአ፣ ነቲ ጠፈረላኻዮ ብሞት ወድኻ እንተበጃኻዮ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና፣ ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻሕ ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኣብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ደልዎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ደልወ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ደልወ ለመንፈስ አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ቅረ በለልና። ብርሃነ ልደትካ ብደሓነ ሰላም ከም ዘብጻሕኻና፣ ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። ንስኻ እትውለደሉ ልቢ ዓድለና። ቅዱስ እግዚኣብሔር ኣምላኽና መዓት ኣቑርረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ካብ ምሕረትካ እምበር ከም በደልና ኣይትኺደና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ቀኒኹም? ከመይ ኣምሲኹም? እግዚኣብሔር ኣምላኽና ዝተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ፣ በቲ ደለናዮ ክንልምኖ፣ ብዝኣበስናዮ ድማ ኣምላኽና ይቕረ በለልና፣ ሕደገልና፣ መሓረና ክንብሎ ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህለላ ድማ ኣብ ቅድሚ እግዚኣብሔር ኣምላኽና ቅቡል፣ እግዚኣብሔር ዝሰምዖን እግዚኣብሔር ዝቕበሎን ድማ ይግበረልና። ቀድም ኣቢሉ ኣቦና ኣቦይ ቀሺ ዮሃንስ ወንጌል ማቴዎስ ምዕራፍ 7 ካብ ቁጽሪ 12 ክሳብ 18 ኣንቢብልና ነሩ፣ ደጊመ ከንብቦ እየ። እምበኣርሲ ኦሪትን ነቢያትን እዚ እዩ እሞ፣ ከምቲ ሰብ ክገብሩልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም። እታ ናብ ጥፍኣት እትወስድ ደገ ርሕብቲ፣ መገዳ እውን ገፋሕ እያ፣ እቶም ብኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መገዳ እውን ቀጣን፣ እቶም ዝረኽብዋ ሒደት እዮም እሞ፣ በታ ጸባብ ደገ እተዉ። ካብ ነቢያት ሓሶት ተጠንቀቑ። ብውሽጦም ዝምንጥሉ ተዃሉ ክነሶምሲ፣ ክዳን ኣባጊዕ ተኸዲኖም እዮም ዝመጹኹም። ብፍሪኦም ከተለልይዎም ኢኹም። ካብ እሾኽዶ ወይኒ ይቕንጠብ፣ ካብ ተኾርባስ በለስ። ከምኡኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከኣ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ካብዛ ዘንበብናያ ምዕራፍ 7 ቁጽሪ 13ን 14ን በታ ጸባብ ደገ እተዉ ዝብል ኣርእስቲ ጌርና ነተን ዘለዋና ቁሩብ ደቓይቕ ክንዘራረብ ኢና እሞ ኣምላኽና ንኹልና ክዛረበና ኣባይ ሓዲሩ ድማ ክምህረና፣ ኣነ ድማ ናቱ እምበር ናተይ ከይዛረብ ልሳነይ ክቐብእ፣ ኩልኹም ኣብ ስእለትኩም ዘኩሩኒ። ኩልና ንእንሰምዖ ድማ ቃልቲ ንጉስ ሰማይን ምድርን ምዃኑ ፈሊጥና ተረዲእና ብናይ መንፈስ ኣእዛንና ክንሰምዖ፣ ሰሚዕና ድማ ክንፈርየሉ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። በታ ጸባብ ደገ እተዉ። እተን ደገ ክልተ እየን። እታ ሓንቲ ርሕብቲ፣ እታ ሓንቲ ድማ ጸባብ። ኣይገፋሕ፣ ኣይጸባብ፣ ማእኸለይቲ፣ ሳልሰይቲ የብላን። ኩሉ ኣብ ቃል ኣምላኽና የማን ወይ ጸጋም፣ ብርሃን ወይ ጸልማት፣ ሞት ወይ ህይወት፣ ምርጫና ካብዚ ክልተ ጥራሕ እዩ። ኣብዚ ድማ እታ ናብ ጥፍኣት እትወስድ ርሕብቲ እያ፣ መገዳ እውን ገፋሕ እያ። እቶም ብኣ ዝኣትዉ ድማ ብዙሓት እዮም። እታ ናብ ጥፍኣት እትወስድ፣ እታ መገዲ ሞት ክትጓዓዛ ከለኻ ገፋሕ እያ፣ ከም ድልየትካ ተጋማጥለካ እያ፣ ጸገም እውን የብላን። ገፋሕ ስለ ዝኾነት፣ ከም ድልየትካ ስለ ትጓዓዘላ ድማ፣ ብዙሓት ድማ ብኣኣ ይኣትዉ፣ ብዙሓት ድማ ነዛ መገዲ፣ ነታ ገፋሕ፣ ነታ ርሕብቲ ድማ ይደልይዋ ብለና ኣሎ። እታ ናብ ህይወት እትወስድ ግና ጸባብ፣ መገዳ እውን ቀጣን እያ። እቶም ዝረኽብዋ ኸኣ ሒደት እዮም እሞ፣ በታ ጸባብ ደገ እተዉ። እታ ናብ ህይወት እትወስድ፣ እታ ናብ ጐይታ እተብጽሕ፣ እታ ገጽ ኣምላኽ ተርእየካ ግና ጸባብ እያ። ከም ድልየትካ ኣይተጋማጥልን እያ። ፈተነ ኣለዋ፣ መከራ ኣለዋ። ጸባብ ስለ ዝኾነት፣ ከም ድልየትካ ስለ ዘይተጋማጥል፣ ፈተነ ስለ ዘለዋ፣ እቶም ዝረኽብዋ ሒደት እዮም እሞ፣ በታ ጸባብ ደገ እተዉ። ኣምላኽና ዝጠቕመና እዩ ዝመርጸልና ዘሎ። ንህይወትና ዝኸውን ገጹ ዘርኢ፣ መወዳእታና ዘጸብቕ፣ ኣብ የማኑ ድማ ዘቐምጥ፣ በታ ጸባብ ደገ እተዉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ወንጌል ማቴዎስ ምዕራፍ 22 ቁጽሪ 14 እንታይ እዩ ዝብለና? ጽዉዓትሲ ብዙሓት እዮም፣ ሕሩያት ግና ሒደት እዮም። ኩልና ጽዉዓት ኢና። በታ ጸባብ ደገ ክንኣቱ ግና ሕርየት የድልየና። ጽዉዓት ብዙሓት እዮም፣ ሕሩያት ግና ሒደት እዮም። እምበኣር በታ ጸባብ ደገ ዝኣትዉ፣ በታ ቀጣን መገዲ ዝመላለሱ፣ እቶም ነታ ናይ ህይወት ኣፍ ደገ ዝረኽብዋ ሕሩያት እዮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና በታ ጸባብ ደገ እተዉ። ኣብ ወንጌል ሉቃስ እውን ምዕራፍ 13 ቁጽሪ 24ን 25ን፣ ብዙሓት ክኣትዉ እናደለዩ ከም ዘይኮነሎም እብለኩም ኣለኹ እሞ፣ በታ ጸባብ ደገ ንምእታው ተጋደሉ። በዓል ቤት ተንሲኡ ማዕጽኡ ምስ ሸጎረ፣ ኣብ ወጻኢ ደው ምባል ክትጅምሩ፣ "ጎይታይ፣ ጎይታይ፣ ክፈተና" እናበልኩም ማዕጾ ኳሕኳሕ ከተብሉ ኢኹም። ንሱ ኸኣ፣ "ካበይ ምዃንኩም ኣይፈልጠኩምን እየ" ኢሉ ክመልሰሎም እዩ። ካብዚ ኸምዚ የድሕነና። ምኽንያቱ በታ ጸባብ ደገ ንምእታው ተጋደሉ። ገድሊ ጸሊእኻ፣ መከራ ፈሪሕኻ፣ ክርስትና ክንበር ኣይክእልን እዩ። ክርስትና ገድሊ እዩ። ክርስትና መከራ እዩ። ክርስትና ሕምየት ኣለዎ። ክርስትና ጸርፊ ኣለዎ። ክርስትና ወቐሳ ኣለዎ። ክርስትና ምስጓጓ ኣለዎ። ክርስትና ማእሰርቲ ኣለዎ። ክርስትና መግረፍቲ ኣለዎ። እሞ ብዙሓት ብኣኣ ክኣትዉ እናደለዩ ከም ዘይኮነሎም እብለኩም ኣለኹ። ክኣትዉ ደልዩ ግና ጸበባ፣ መከራ፣ ፈተነ ድማ ክቕበሉ ኣይደልዩን። እሞ ብምድላይ ጥራሕ ኣይኮነትን እትእቶ፣ እንታይ ደኣ እቲ ናብኣ ክትኣቱ ዘጋጥመካ ኩሉ ክኢልካ፣ ጸይርካ፣ ተጋዲልካ እያ ትእቶ። እሞ በታ ጸባብ መገዲ ንምእታው ተጋደሉ። እታ ገፋሕ ገድሊ የድልያን እዩ። ኣብዚ ገለ ናይ ኣየርፖርት ክንከይድ ከለና ነታ ሳንጣ መቐመጢት ልክዕ ከምታ ሳንጣ ኣላታ። እታ ሳንጣኻ ዓባይ ተኾይና ኣብኣ ኮፍ ክትብል ትኽእል ድያ? ክትሓልፍ ትኽእል ድያ? ኣይትኽእልን እያ። ኣምዚንካ ክትሰዶ በቲ ገፊሕ ኪድ እዮም ዝብሉኻ። ምኽንያቱ እታ ሳንጣኻ ነታ ዝተዓቀነት ማዕሪ ኣይኮነትን። እሞ በታ ጸባብ መገዲ ንምእታው ድማ ወይ በታ ጸባብ ደገ ንምእታው ድማ ዝኾነ ነገር ናይዛ ዓለም እዚኣ ጸይርካ ተሰኪምካ ክትኣትዋ ኣይትኽእልን ኢኻ። በዓል ቤት ተንሲኡ ማዕጽኡ ምስ ሸጎረ። ምኽንያቱ በታ ኣብ ገፋሕ ምጉዓዝ እንተልዩ ናብቲ በዓል ቤት እሱ ምስ ከፈተ ካልእ ዘይዓጹ፣ እሱ ምስ ከፈተ ካልእ ዘይኸፍት፣ እሱ ምስ ዓጸወ ድማ ካልእ ነቲ ንሱ ዝዓጸዎ ዝኸፍቶ ዘይብሉ በዓል ቤት ማዕጽኡ ምስ ሸጎረ፣ ሽዑ ኣብ ወጻኢ ኾንካ ጎይታይ፣ ጎይታይ፣ ክፈተና ኮታ ኢልካ ማዕጾ ኳሕኳሕ እንተበልካሲ፣ ንሱ ድማ ካበይ ምዃንኩም ኣይፈልጠኩምን እየ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣምላኽና ካበይ ምዃንና ክፈልጠና፣ ሎሚ ናቱ ምዃኑ ከለልየና፣ ክንኩሕኩሕ ከለና ክኸፍተና፣ ክንደሃዮ ከለና ኣብየት ክብለና፣ ክንጽውዖ ከለና ክመልሰልና፣ ክንደልዮ ከለና ድማ ክርከበልና፣ በታ ጸባብ ደገ ንምእታው ክንጋደል ይግብኣና። በቲ ገፊሕ እንተኸድና ካበይ ምዃንና ኣይፈልጠናን እዩ። እሞ ኣምላኽና ሕጂ ክንፈልጦ፣ ንሱ ድማ ክፈልጠና። ሕጂ ክንደልዮ እሞ ኣብ ንኹሕኩሓሉ ክኸፍተና፣ ኣብ ንደልዮ ክርከበልና፣ ኣብ ንደሃዮ እውን ኣብየት ምእንቲ ክብለና፣ በታ ጸባብ ደገ ንምእታው ክንጋደል ይግብኣና። ክርስትና ኬክ እናበላዕካ ኣይኮነን። ክርስትና ኣብ ካርቤት እናተመላለስካ ኣይኮነን። ክርስትና ሰቲ እናረገጽካ ኣይኮነን። ክርስትና እሾኽ ኣለዎ። ክርስትና ገድሊ ኣለዎ። ክርስትና ድማ ኩሉ ምኽፋል ኣለዎ። እሞ በታ ጸባብ ደገ ንምእታው ተጋደሉ። ኣብ መጽሓፍ ምሳሌ እውን ምዕራፍ 16 ቁጽሪ 25፣ ንሰብ ቅንዕቲ እትመስሎ መገዲ ኣላ፣ መወዳእታኣ ግና እንታይ ኢልዋ? መገዲ ሞት እያ ኢልዋ። ንሰብሲ ቅንዕቲ እትመስሎ መገዲ ኣላ፣ መወዳእታኣ ግና መገዲ ሞት እያ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዛ ደቂ ሰባት ቅንዕቲ መሲልና፣ ጽብቕቲ መሲልና፣ ገፋሕ እንጓዓዘላ፣ ርሕብቲ ኣፍ ደገ ድማ እንደልያ፣ መወዳእታኣ እንታይ እያ? ሞት እያ። እቶም ብኣ ዝኣትዉ ብዙሓት እዮም። ንሳ ግና ናብ ጥፍኣት እትወስድ እያ። ቅንዕቲ መገዲ ኣምላኽና መሪጽልና ኣሎ። እታ ንሕና ንመርጻ መወዳእታኣ መገዲ ሞት ምዃና ነግረና ኣሎ። እታ ኣምላኽና ዝመረጸልና፣ እቲ ኣምላኽና ዘርእየና ዘሎ፣ እቲ ኣምላኽና ክንጓዓዘላ ዘፍልጠና ዘሎ ግና መገዲ ምንታይ እያ? መገዲ ህይወት እያ። እቲ መገዲ ህይወት እቲ ኸ መን እዩ? ባዕሉ እዩ። ኣብ ወንጌል ዮሃንስ ምዕራፍ 14 ቁጽሪ 6፣ ኢየሱስ ከኣ በሎ፣ መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። መገዲ ንሱ እዩ፣ ሓቂ ንሱ እዩ፣ ህይወት ንሱ እዩ። ብዘይ ብኡ መወዳእታ ኣይጽብቕን እዩ። ብዘይ ብኡ ህይወት የለን። ብዘይ ብኡ ናብ ኣቦ ምምጻእ የለን። ናብኡ ንምምጻእ፣ ንዕኡ ንምርካብ፣ ምስኡ ንምዃን ድማ በታ ጸባብ ደገ እተው። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እዋእ እሞ ብዙሓት እንድዮም ከምኡ ዝገብሩ፣ ብዙሓት እንድዮም ዝጓዓዝሉ፣ ብዙሓት እንድዮም ብእኡ ዝኸዱ። ክርስትና ናይ ጅምላ ኣይኮነን። ክርስትና ከይዶም ኢልካ ዝኽየድ፣ ክርስትና ይገብሩ ኣለዉ ኢልካ ዝግበር ክርስትና ድማ ብዙሓት እንድዮም ብኡ ዝኸዱ ዘለዉ ኢልካ ስቕ ኢልካ ዝጓዓዝ ኣይኮነን። ጉዕዞ ክርስትና ጥንቃቐ፣ ልቦና ዘድልዮ እዩ፣ ኣፍልጦ ድማ ዘድልዮ እዩ። ደጊሙ ኣብ ወንጌል ዮሃንስ ምዕራፍ 10 ቁጽሪ 9 እውን፣ "እቲ ደገ ኣነ እየ፣ ብኣይ ዝኣቱ ክድሕን፣ ክኣቱን ክወጽእን መጓሰይ እውን ክረክብ እዩ።" ክብርን ምስጋናን ንእግዚኣብሔር ኣምላኽና ይኹን። እቲ ደገ መን እዩ? ኣነ እየ ይብል ኣሎ። እቲ ዝተበጀወና፣ እቲ መስቀል ዝወዓለልና ጎይታናን ኣምላኽናን መድሓኒናን ኢየሱስ ክርስቶስ። ኣነ ደገ እየ እሞ፣ እቲ ብኣይ ዝኣቱ ድማ ክድሕን እዩ። ኣብኡ ሞት የለን፣ ኣብኡ ዕንቅፋት የለን። ኣብኡ ህይወት እዩ፣ ኣብኡ ሰላም እዩ፣ ኣብኡ ድማ ምሕረት እዩ። እቲ ብኣይ ዝኣቱ ክድሕን እዩ፣ ክወፅእ ክኣቱ ከሎ ድማ ሓለዋን መጓሰን ክረክብ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ጓሳ ከም ዘይብለን ፋሕ ኢልና ዘለና፣ ተኹላ ወይ ውኻርያ ከም ዝኣተወተን ኣባጊዕ በብኽሳይና ተበቲንና ዘሎና እንታይ ኮንና ኢና? ጓሳና ኣይፈለጥናን። ነቲ ጓሳና ዝርከበላ መገዲ ሓዝናያን። ነቲ ጓሳ ህይወትና ዝኾነ ደገ ኣይፈለጥናዮን። ንዕኡ ተንፈልጦ ብኣይ ዝኣቱ ክድሕን እዩ፣ ክወፅእን ክኣቱን ከሎ ድማ መጓሰ ክረክብ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ እውን ክንድሕን፣ ክንኣቱ፣ ክንወፅእ፣ ሓለዋ፣ መጓሰ ክንረክብ፣ ሎሚ በታ ጸባብ ደገ ክንኣቱ ኣምላኽና ይደልየና ኣሎ። በታ ደገ ክንኣቱ፣ ብኣ ኣቲና ክንድሕን፣ ክንወፅእ፣ ክንኣቱ፣ ክንሕሎ፣ ክንጓሰ እንተ ደኣ ኮይንና ግና እሱ ዝደልዮ ክንገብር። ምኽንያቱ ናይ ዓለምና ኩሉ ነገር ተሰኪምካ እታ ኣፍ ደገ ኣይተእትወካን እያ። እታ ማዕጾ ኣይተኣኽለካን እያ። ንሱ ዝደልዮ ሒዝካ ጥራሕ እዩ። እሞ ንሱ ዘይደልዮ ኩሉ ደርቢና፣ ንሱ ዘይከብረሉ ኩሉ ደርቢና፣ በታ ጸባብ ደገ ክንኣቱ እንተደሊና ክንኣቱ ንኽእል ኢና። እቲ እንድርብዮ ኸ እንታይ እዩ? እቲ ንዕኡ ሒዝና በታ ጸባብ ደገ ክንኣቱ ዘይንኽእል ከ እንታይ እዩ? ኣብ ትንቢት ኢሳይያስ ምዕራፍ 55 ቁጽሪ 7፣ ረሲእ መገዱ፣ ዓመፀኛ ኸዓ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ፣ ኣዝዩ እውን ይቕረ ይብል እሞ ናብ ኣምላኽና እውን ይመለስ። ስለ ቃሉ ኣምላኽና ክብርን ምስጋናን ይብጽሓዮ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ረሲእነት መገድና፣ ካብ ዓመፃ ምሕሳብና ወፂና ንዕኡ ገዲፍና ናብ እግዚኣብሔር ክንምለስ፣ ንሱ ድማ ክምሕረና፣ ኣዝዩ እውን ይቕረ ክብለልና፣ በታ ጸባብ ደገ ድማ ከእትወና፣ ናባይ ተመለሱ እዩ ዝብለና ዘሎ። እሞ በታ ጸባብ ደገ ክንኣቱ፣ እቲ ክንሓድጎ ዝግብኣና፣ እቲ ክንርሕቐሉ ዝግብኣና፣ እቲ ክንድርብዮ ዝግብኣና ሎሚ ክንድርብዮ ግብኣና። እዚ ሓዱሽ ዓመት ኣቲናዮ ዘሎና ካብ ረሲእነት መገድና ክንወፅእ፣ ካብቲ ናይ ዓመፃ ሓሳብና ንዑ ሓዲግና ድማ ከመይ ጌርና ነቲ ኣነ ደገ እየ፣ በታ ጸባብ እተዉ፣ ብኣኣ ዝኣቱ ድማ ክድሕን እዩ፣ ክወፍርን ክኣቱን ድማ መጓሰን ሓለዋን ክረክብ እዩ እብለና ኣሎ እሞ፣ እዚ ዓመት እዚ ንኸምኡ ንጠቐመሉ። ቁጽሪ ጥራሕ ኣይንቑጸር። መይትና ከለና ዕለተ ልደትና ኣይነኽብር። ኣምላኽ ዘይፈልጠና ከሎ፣ ብሓጢኣት መይትና ከለና፣ ዝመተት ነብሲ ተሰኪምና ዕለተ ልደት እንተኽበርና ኣብ ቅድሚ ኣምላኽ ምዉታት ኢና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ዓመት ኣቲናዮ ዘለና በታ ጸባብ ደገ ክንኣቱ ንጋደለሉ። እቲ ገፊሕ መገዲ ዝተመላለስናሉ ይኣክል ንበሎ። ካብኡ ወፂና ናብቲ ናይ ድሕነት፣ ናብቶም ቁሩብ ዝረኽብዋ ናብኣ ክንኣቱ እንጋደለሉ፣ ተጋዲልና ድማ እንዕወተሉ ዘመን ይግበረልና። መፀዊ ጥቕስና ኣብ ካልኣይቲ መልእክቲ ጴጥሮስ ምዕራፍ 1 ቁፅሪ 10፣ ስለዚ ኣቱም ኣሕዋትና ንጽዋዕኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ስለ ኩሉ ኣምላኽና ምስጋና ይብጽሓዮ። ስለዚ ኣቱም ኣሕዋትና ይብለና ኣሎ ሃዋርያ ጴጥሮስ፣ ንጽዋዕኹምን ንምሕራይኩምን ከተጽንዕዎስ እንታይ ግበሩ? ኣዚኹም ተጋደሉ። ኣዚኹም ተጋደሉ። ነዛ ስጋ ጽባሕ ናብ መቓብር ትኸይድ እኳ ክንደይ ንጋደለላ፣ ክንደይ ንደኽመላ፣ ክንደይ ላዕልን ታሕትን ንብለላ። እሞ ንጽዋዕኹምን ንምሕራይኩምን፣ ጎይታ ክጽውዓና ከሎ፣ ጎይታ ክሓርየና ከሎ ስቕ ኢሉ ይኮነን እኮ ጸዊዕና። ደሙ እኮ ይፍሲስልና፣ ዋጋ እኮ ይኸፊልልና። እሞ ንምጽዋዕና ንምሕራይና ኣጽኒዕና ክንሕዞ ምግዳል የድልየና። ኣዚኹም ተጋደሉ ብለና ኣሎ። ኣዚኹም እዚ እንተገበርኩምሲ ከቶ ኣይከተደልህጹን ኢኹም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣርእስትና እንታይ እያ ነራ? በታ ጸባብ ደገ እተው። ንሳ ናብ ምንታይ እያ ትወስድ? ናብ ህይወት እያ ትወስድ። እቶም ዝኣትዋ ግና ሒደት እዮም። እሞ ካብቶም ሒደት ክንከውን ብኣኣ ክንኣቱ ድማ ተጋደሉ። ብኣ ንምእታው ተጋደሉ። ሎሚ ካብቲ ገፊሕ፣ ካብቲ ርሑብ መገዲ ወፂና ናብታ ቀጣን መገድን ናብታ ጸባብ ኣፍ ደገን ከመይ ጌርና ከም ንኣቱ ክንሓስብ ይግብኣና። ትማሊ በቲ ገፊሕ፣ ትማሊ በቲ ርሒብ መገዲ ንጓዓዝ፣ በቲ ገፊሕ ኣፍ ደገ ንኣቱ ተሊና ኣምላኽና ኣበይ ነርኩም ዝብል ኣይኮነን። ሎሚ በታ ቀጣን መገዲ፣ ሎሚ ድማ በታ ጸባብ ኣፍ ደገ ክንኣቱ እንተ ደኣ መጺና፣ ትማሊ ዶ ብቲ ገፊሕ ኣይነበርካን፣ ትማሊ ዶ ኣብቲ ርሕብ ኣፍ ደገ ኣይነበርካን ኣይብልን እዩ ኣምላኽና። ኣበይ ኣለኹም እምበር ኣበይ ነርኩም ዝብል ኣምላኽ ኣይኮነን። እሞ ኩልና በቲ ገፊሕ ተጓዒዝና ኢና። ኩልና እውን በቲ ርሕብ ኣፍ ደገ ከይድና ኢና። ሕጂ ግና ካብኡ ወፂና በታ ጸባብ ኣፍ ደገ ክንኣቱ፣ ናብታ ቀጣን መገዲ ድማ ክንጓዓዝ እግዚኣብሔር ንኹልና ይሓግዘና። እዚ ዓመት እዚ፣ እዚ ምርጫና ክኸውን፣ በታ ጸባብ መገዲ ክኣቱ ክጋደለሉ እየ፣ ካብ ገፊሕ ወፅየ በታ እግዚኣብሔር ዝርከበላ፣ ናብታ ንሱ ደገን ማዕጾን ዝኾና ብኣ ክጓዓዝ የልና። እዚ ክኸውን ምርጫና። ኣምላኽና ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ሊባኖስ ግሩም በመንፈስ ቅዱስ ህቱም፣ ሊባኖስ ግሩም በመንፈስ ቅዱስ ህቱም። ነዓ፣ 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 ማእከሌነ ቁም። ነዓ፣ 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 ማእከሌነ ቁም። ሊባኖስ ግሩም በመንፈስ ቅዱስ ህቱም። ሊባኖስ ግሩም በመንፈስ ቅዱስ ህቱም። ነዓ፣ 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 ማእከሌነ ቁም። ናና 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 ማእከሌነ ቁም። ንባሮስ ግሩም በመንፈስ ቅዱስ ኅቱም። ሊባኖስ ግሩም በመንፈስ ቅዱስ ኅቱም። ናና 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 ማእከሌነ ቁም። ናና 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 ማእከሌነ ቁም። ነፍሰይ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእኽቲ እተቐበልካ ተቐበለልና። ብዝማሬ መላእኽቲ እተሓጐስካ ብዝማሬና ድማ ተሓጐሰልና። ኣሜን። ዝጸለናዮ ጸሎት፣ ተማህለልናዮ ምህልላ ኣምላኽና ትሰምዕ ስለ ዝኾንካ፣ ትኸፍት ስለ ዝኾንካ፣ ትርከብ ስለ ዝኾንካ ኢኻ ክንጽሊ ክንምህለል ጸኒሕና እሞ፣ ከም ቃልካ፣ ከምቲ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ዝበልካና ከም ቃልካ ግበረልና። ኣሜን። ሰሚዕኻ መዓት ኣቑረልና። ኣሜን። ምሕረት ኣውርደልና። ኣሜን። መወዳእታና ድማ ኣጸብቐልና። ኣሜን። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። እዚ ብዓለምና እንሪኦ ዘለና ኩሉ ሕማቕ ነገር ብጽቡቕ ቀይረልና። ኣሜን። ምስዚ ዝተወደአ ዓመት ኩሉ ሽግርና፣ መከራና፣ ሕሰምና፣ ስደትና፣ ኸርከትና ምስኡ ወድኣልና። ኣሜን። እዚ ዘመን እዚ እግዚኣብሔር ኣምላኽና ብስጋ ብመንፈስ እነዕርፈሉ፣ ናባኻ እንጥምተሉ፣ ከም ፍቓድና ዘይኮነስ ከም ፍቓድካ እንጓዓዘሉ ዓመት ግበረልና። ኣሜን። ነብሲ እንዕድገሉ፣ መገዲ ንስሓ፣ መገዲ ቁርባን እንጓዓዘሉ ዓመት ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ነቶም ኣብ ማእኸላይ ባሕሪ ህፃናት ደቅና፣ ኣሕዋትናን ኣሓትናን ኣብ ባሕሪ እተረፉ ድማ ህይወቶም ተቐበል። ባሕሪ ስጋኦም ውሒጥዎም፣ ንነብሶም ግና እስኻ ኣዕርፍ። ሕዙናን ኣጸናንዕ፣ ይኣክል ድማ በለና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠሚዮም ጸሚኦም ዘለዉ ንስዓዮም፣ ብስጋ ብነብሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኣብዛ ሰዓት እዚኣ ዝጸልመቶም፣ ዝጸበቦም፣ ኣብ እህህታ፣ ኣብ መከራ፣ ኣብ ጭንቂ፣ ኣብ ስቓይ ዘለዉ ብዙሓት ኣለዉ እሞ ንኹሎም ቆላሕ በሎም። ንስኻ ንኹሉ ዝኸውን ኣለካ እሞ ኣምላኽና፣ ስለ ኩሎም ንልምነካ ኣሎና። ዝወለድናዮም ኩሎም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ዝወለደ ኩሉ የሐጉሰልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ኣውደ ዓመትና ባርኸልና፣ ቀድሰልና። ንስኻ እትውለደሉ፣ ንስኻ እትዕርፈሉን ልቢ ዓድለና። ብርሃነ ልደትካ ብደሓነ ሰላም ከም ዘብጻሕኻና፣ ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። ከምዚ ናብ ቤትካ ብደሓነ ሰላም ዝኣኻኸብካና፣ ነናብ ቤትና ምኻድና ድማ መገድና መገዲ ደሓን መገዲ ሰላም ግበረልና። ክሳዕ ሕጂ ምሳና ዘለኻ ነመስግነካ። ተረፈ ህይወትና ከይትፍለየና ድማ ንምዕቆበካ። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ውስተ ቅዱሳን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ጸግውኒ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓረና፣ ዘይመጽእ ይዕቀበና። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።